ደቂ ዓበይቲ፣ ታደሰ ወዲ ወረደ ኣብ ኣዲስ ኣበባ ከይዱ ሃም ነበረ ይፍለጥ ኢና። ብዛዕባ እዚ ዝተናገሮ ነገር እኒኦ፣ ብዛዕባ ምስ ፌደራል መንግስቲ ዝገበሮ ስምምዕነት እኒኦ፣ እዚ ብሓደ ኮይና ንሪኦ ክኾን እዩ። እሱ ብቻ ይኮነይ፣ ቴድሮስ ኣድሓኖም ሽልማት ተሸሊሞም እኒአው። ሃሙለ እዞም ምስሊ ትሪኦ ኣለኹም ፖላይስ ቅትለት ፈተና ተገይርዎም እኒኦ። ብዛዕባ ሕፀፅ ዝግበረሉ ነገር ድማ ፌደራል መንግስቲ ኣነ ይረድእ ነይረ፣ እሽካዕ እዚ ከባቢ 250 ሚልዮን ቅርሺ ድማ ፈንድ ገይረ ኢሉ ይናገር ኣሎ። እዚታት ብሓደ ኮይና ንሪኦ ክኾን እዩ። ሰናይ። ባዕልኻ ትፈልጥ ዋዛ ኣንበጣ። እዩ ይንዕዋ ባዕለይ ድምፂ ጣጣ። ሰላም ሰላም ሰላም፣ ጥዕና ለህምለኹም ጣፍተኩም ጣፍተኩም ምስና ስለጀምር ንሕና ድማ ኣነ እግዚኣብሔር ይመስገን ደሕና፣ ንስኻትኩም ደሕና ተስፋ ይገብር። ኣነ ገበርኩም ስራሕ ሓዳር ናብራ ትምህርቲ በጠቃላይ ነገር ዓለም ከመይ እዩ? ጽቡቕ ድዩ? ባባይ ግን እግዚኣብሔር ይመስገን ጽቡቕ እዩ። ባባኹም ወገን ጽቡቕ ባባኹም ለኹም ተስፋ ይገብር። ይችና ናይ ሓደሽ ኹም ኣና ተረጂ ባይ ሰብስክራይብ ገርኩም ቪዲዮ ድማ ላይክ ገርኩም ደቂ ዓበይቲ ለና ማለት እዩ። እስቲ ደቂ ዓበይቲ ፕሮግራም ናህመት ይኮልና እንተ ሓፍትና ተኣትላ ፈጸጋሊ ለና ጓላት ብጉድ ማለት እዩ። ልምንታይ ኢና ሕክምና ገለ ንኸድ መፍትሕስ ኣብ ኢድና ኣይትለና ኣላስ ባህሪ ኮይና ንስማዕ። ኣቲ ጓላት ብደንቢ ገይርኩም ስማዕ። ልምንታይ ኢና ግን ብጉር ለለና ጓላት፣ ቀሊል መፍትሒ ኣብ ኢድና ልሃለይሲ ዝኾነ ኤክስፐንሲቭ ዝኾነ ፕሮዳክት ምግዛእ ምናምን፣ ላይክ ለይንገብሮ ነገር እኮ የለይ፣ ግን ማይ ምስታይስ ዝኾነ ኢዚ ዝኾነ ነገር እዩ ዶ? ላይክ ቀሊል ነገር እዩ። ኣብ ገዛና ማይ ብምስታይስ ብጣዕሚ ለውጢ እኒአዎ እዩ። ኣይ ቲንክ ገጽካ ብጣዕሚ እዩ ለጸሪ፣ ግን እሱ ምሙካር ቀሊል ላሃለይስ ዝኾነ ካሊእ ብጣዕሚ ይሃረሮ ንብልና። እንታይ ክብለክ እንድሪ፣ ላይክ ማይ ስተ፣ ብጣዕሚ እዩ ለውጢ እኒአዎ። ብኢድ ዝተለኸኸሲ ሕማቕ ነገር ሓሲብኩም ዝሓፍቲ ኣነ። እዚ ደርቲ ማይ ኣለዋነ ማሕበረሰብ ሕማቕ ነገር ዝሓስብኩም ሃማየ ዕረፉ፣ ተጠንቀቁ ኢኹም። ማይ ክንስተይ ኣጓላት ድማ ካልእ ነገር ከይትገብሩ። እዋይ፣ እዋይ፣ እዋይ። ይኹን ዕድለይ ደሓን። ላይፍ ሓፍቲ ክንደይ ደኣ ክትሽኩር? ኧረ? እንታይ ደኣ ላይፍ ጽቡቕቲ ይኾነት እንድያ? ኣይ፣ ጽቡቕቲ እያ። ኣቲ ላይፍ ሓፍቲ ስልካ ደኣ ሞለይ ተቐበለይ። ኧረ፣ ዘኒ ዘይፈልጣ? ደሓን ላይፍ ጠይቂ እያ፣ እምበይ ትብለክን እያ። በቃ እሺ። ሲስተር፣ ሲስተር። ብእምነት። ሰላም ድዩ ሓፍተይ? ስምዕኒ ሓፍተይ፣ እዚ ቆልዓ ትርእዮ ኣለኺ? ዕውር ስለ ዝኾነ ብዚ ኣከባቢ ትመላለስ ኢኺ። ኧረ፣ ብሓቂ? እሺ በቃ። እሱም ኣብራኒ ምሽናፍ። ኣታ ዝኒ ሓወይ፣ እዛ ቆልዓ ክትሕዝን ኣይትሰምዕ ኣይትናገር። ኣረ ግደፊ፣ እንታይ ትብሊ? ከምታ ዝብለካያ ዝኒ ሓወይ። በቃ እሺ፣ ንዕና ላይፍ ሓፍተይ። በቃ ሓፍተይ፣ ምሕረት የውርደሉ፣ እሺ? እ? ተኾንኩ ከምኡ ኢልክኒ፣ ተኾንኩ ሓፊኽኒ ኸ። ኣታ ዝኒ ግዜ ኢኻ ዘይሃብካኒ እምበር ኣነ እኮ የፍቅረካ እየ። ትሰምዒ ኣለኺ ላይፍ፣ እስኺ ንዓይ መሓዛ ኢኺ፣ ካብ መሓዛ ሓሊፉ ኸዓ ሓፍተይ። ስለዚ ኣነ ብኻሊእ ነገር ክጥምተካ ኣይኽእልን። ስለዚ ብጣዕሚ ይቅር። ትኺድ ክስንያ። ደንቆሮ። እስኻ ማለት እዩ ክነግረካ መሃይም ኢኻ። ሕዚ እንታይ ዝበሃል ነገር ነው? ኣብ ለኻል ወርቅስ ዳርጋ ጨርቂ እንድዩ። ያ ትመስል ቆልዓ ሓሪግኻስ። ነገሩ ወዲኺ ግን ትመስል እኮ ሲስተረይ። እስኽለ ኣም ጓል ኾኒ ልኡኮ ከም ወዲ ርእ ክሎ። ዝሓፍተይ ማዕረ ግን ኣይዞኺ። RIP። ዳርጋ ብህይወት ክልሞት ኸ ይኸስኺ። እስቲ ደቂ ዓበይቲ ምጣ ኣለና። ኩልና ንፈልጣ ጓል ራያ ሓፍትና። ብዙሕ ሕፃፅ ብጣዕሚ ዝኾነ ደባሪ ነገር ተናጊራ ነይራ። ብሓደ ኮይና ስንርኣያ። ሰሚዐ እየ ብዛዕባ ሕንፃፅ ተኾይነ ዘይሰምዕ ኣብ ሶሻል ሚድያ እኮ እኒኹም። ህዝቢ ትግራይ ወትራ ጥሙይ እዩ። 50 ዓመት ሙሉእ ኣብ ጥሜት፣ ኣብ ሽግር፣ ኣብ ቁማል፣ ኣብ ትኳን ኣንደር ሁማኒቲ ኮይኑ ዝነብር ሕብረተሰብ እዩ ንብል ኣለና። ንምንታይ ኢኹም እባ ከም ሓድሽ ኣብ ካሊእ ዓለም ዝነበርኩም ትመስሉ እባ ተጋሩ? ዋ፣ ኩሉ ትግራይ፣ ገጠራ ገጠር ትግራይ ዝትኸድ። ሓድሽ በቃ ኣብ ቪድዮ ስለ ዝወፀ ሓድሽ ነገር ትገብርዎ ህዝቢ ትግራይ ሃም ህዝቢ ኣብ ከም ዓይነት ኩነታት እዩ እኒኦ። ኩሉ፣ ኩሉ ከባቢኡ። ለዓጋመ ኽድ፣ ልራያ ኽድ፣ ላብ እንደርታ ኽድ፣ ጥሙይ፣ ለማኒ፣ ሽግርተኛ፣ ኣዕፅምቶም ልወፁ። መዓት ነገር ኢኻ ትርኢ። እዚ ናይ ስርዓት ውፅኢት እዩ። ናይ ህወሓት ውፅኢት እዩ። ሕዚ ብዙሕ ሰብ ኣብዚ ማሕበራዊ ሚድያ ኣብ ዝሓለፉ መዓልትታት እናፀረፋ እናወቐሳ እዩ ነይሩ። ነገር ግን እዛ ነገር እዚኣ እንታይ ኢላ? ሓቂ እያ ተናጊራ። ለብዝሕ ትግራዋይ ሲ ኣብ ችግር እዩ እኒኦ ልማል እያ ደልያ እምበይ፣ እዚ ትግራይ ልምናስ፣ እዚ ትግራይ ልምቁሻሽ ደልያ ስለ ዘይኮነ ክንርዳእ ልግባእ ነገር እንታይ እዩ? እዚ ስርዓት ለምፅኦ ውጤት እዩ እያ ትብለና ኣላ። ብሓፂሩ ድሕሪ ኩነታት እዚ ትግራይ ብሰንኪ ስርዓት ሃምዚ ኮይኑ እኒኣ ትብላ እምበይ፣ እዚ ትግራይ ሕማቕ ከም ዝኾነ ከም ትናገር ኣለና። ኣነ ሃም ተረደኒ እንተኾይኑ፣ ብዚ ስርዓት ምኽንያት እዚ ትግራይ ሕማቕ ኩነታት ይግነ፣ ናዚ ስርዓት ውጤት እዩ ሃምዚ ኮይኑ እኒኣ ትብላ። ናይ ሕሾት ሱስ። ኣቱም ጎይታይ ሙንሚኖ፣ ትወድኹምስ ይመሃር ኣሎ ዶ? ይመሃር ኣሎ ዘይኮነስ የምህር ኣሎ ዶ በልኒ እምበይ። ከመይ ዝበለ ሃልሃልታ ዝኾነ ተምሃራይ መስልኪ? እንተ ዓለም ኩዩ፣ እቶም መምህራንማ ባዕሎም እናመፁ እዮም ካብ ገዛ ዝወስድዎ። ደፍተር ሒዙ ይኸድ እሞ ጋውን ሒዙ እዩ ዝምለስ። ፃዕዳ። ገዛ ፃዕዳ ብፃዕዳ በልያ። ብጀወርጊስ ፀበል ነይሩንስ ተምሃሮ ዓድም ኢለየስ መምህራን በለ በለ እዛ ገዛ እዋ። እዚ ቆልዓ ለይሓሰብክዎ ዳይሬክተር ኮይኑ እናምሃርክዎ ሓሊፉሉ ኢለ። እንግሊሽ ኢና ንረኣየና ኣብ ገዛ። ካሊእ ወግዒ የለይ። እኖ እኳ ንእሽቶ ስንፍ ለለት እያ። ኣነ እሱ ብእንግሊሽ ኢና ውግዕ። ኣይ ኣም ቶልኮ ዩ ካም፣ ካሚ ቶልኮ ናሚ። በቃ። ዋይ፣ መፂኡ እኳ። መፂኡ። በለ፣ ረኺ፣ እንግሊሽ ኢና ውግዕ ኢና ኸዚ። እሺ። ማይ ቤቢ። እንታይ ትብለኻ ባቢ? እዋ፣ ድምፂ ውስኽ ኣቢለ። ከማን እዩ ማይ ቤቢ? ከማል መን እዩ? ብዝያዳ ካደቂስካ ነርካ። ዝር። በቃ ራእይ በሊ። ራእይ ጽዋዕ ኣለኹ። ንዓ ማለት ከማል ቤቢ። ንኣርቲኩሌሽን ጸገም እዩ ነገርኩ ይመስለኪ። ኮይና ኢኻ ዓፈና። እዝግዮ። የደለክ ኣለኹ እየ። እሺ። እሺ፣ ቀይር በሞ። ኣታ ቪድዮና ቀራብ በልካ ስብ። በቃ፣ ልዕለክ እየ። ንጉሴ ባ። ኣቤት ንግስተይ። ንጉስ ልበይ። ኣቤት። ከመይ ዓይነት ጓል ትምችየካ? ኣነ? ስዋል። በቃ፣ ሕፅር ኢላ ድንቡሽቡሽ ነበረት። ቅርጉድ ኢላስ ቻፓ ኣልዕል ነበረ፣ በቃ፣ ፅልም ነበረት። ግን ኣነ ቀይሕ ብዙሕ ይፈትዩ፣ ቀይሕ ትልስ የብላ። ቀይሕ ባ? ማለት ቸኮሌት ነገር ክዳን ትኾን ፅቡቅ። መን እዚኣ? መን እሳ? መን እዚኣ ዳዕጓጭ ብዛዕት መስል? መን እያ? ኣረ ዳዕጓጭ ኮን ተረጋግዒ። ነገር ኣምፂኻ። እንታይ ዳዕጓጭ ኮን? ነገር ኣምፂኻ። ትከራኸረላ ኣለኻ ድዩ? ኖ፣ ኖ። ጠበቃ፣ ጠበቃ፣ ጠበቃ ንጉሰ፣ ጠበቃ ይኹን ከስካር ዳዕጓጭ ምግዛዕ መሰለ ግዛዕ ነይሩ። መን እያ? መን እያ? ትፈልጥያ ዲኻ? ኣነ ይፈልጣ እየ በቃ። ትጽዋዕ ኣለኻ ኢለ ኩሉ ነገር ኣደ ፈሊጥካ ኢኻ። መን እያ? ሳክት በቃ፣ ከምዚ ምስ ኣዕርኽትና ነዋግዕ እኮ እዩ ትምቸካ ቸክ ግዛዕ ይበሃል እምበር፣ ኣነ ኩሉ ምፍታይ ግዜ ከምኡ ዓይነት ጓል እያ ትምቸካ ኩሉ ግዜ። ኖ፣ ኖ፣ ምፍታይ ንኣኸ እንታይ ንፈትዩ። ኖ፣ ኖ ትብለኻ እሞ እምበይ? ምምቻይ ናይ ምፍታይ እኮ ይፈልጥ እኮ። ይፈትየኪ እየ፣ ይፈትየኪ እየ በላ ኸይድኻ። ኣበይ እኒኣ እሞ መን እያ? ኣበይ እኒኣ እንድዒ? ጸዊዕኻ ኣይድን ኢኸ። ኣበይ ንግስተይ ተረጋጋኢ። ሃሞ ይኾነ ንግስተይ፣ ንዓ ነገር ትከፍታ። ንግስተይ። ኣቲ፣ ኣይ። ሶፍት፣ ሶፍት። ባዕልኻ ኣኸ ነገር እምቲ፣ ኣነ ከይትናገር ሱቕ ኣለካ። ኣያ ጎላ ትፈልጥ ኣለኻ። ሱቕ፣ ኣይ፣ በቃ፣ ምንም፣ ኣነ እኳ ግዛዕ ኢልካ ይድሕለፍ እመ፣ ኢልካ ኣልሓምዱሊላህ ነገር ኢኻ ተምጽእ ባዕልኻ። እሱ ብዛልማ ደቂ ዓበይቲ ሓደ ሓውና፣ ካብ ቀደም ልጠፍኡ ነገራት ይነግረና ኣሎ፣ ብሓደ ኮይንና ትዝታና እስቲ ነምጽእ፣ ንስማዕ እዩ። ኸዚ እንታይ ኢና ንገብር? ካብ ቀደም ልጠፍኡ ነገራት ኢና ንፖስት ማለት እዩ። ኣቦ ወለድ። ኣቦ ወለድ፣ ደስታ ኬረሜላ፣ ኣባይ ኣይስ፣ ኮክቴል ብሽኩቲ፣ ፑቲን ማስቲካ፣ ላ እዮም ኸይዶም እዞም ኒግራት እዚኦም በቃ ማለት እዩ። ሂፕሆፕ ካሊእ ብሽኩቲ። ተገልጠፈ ኒግረ። ሓለዋት። ሓለዋት ሕደጎ፣ ሓለዋት ምስ ፎፎልዲ ጠፍኡ፣ ተምሃሮ ሽካዕ ኸዚ ይመፀኩም ድዩ? ኤረይ፣ ተረዲኹም ንደኹም? ካሊእ ኸ እንታይ እኒኦ? ዓስቲ፣ ስማዕ እስቲ፣ ናይ ወታደር ብሽኩቲ ላበይ ጠፍኡ? ቀደም ዳ ሕሙማት ይኹን ዳ ጥዑያት ለይግነ ነበረ ራኒ ጁስ ብጥርሙዝ ማለት እዩ። ዝጥርሙዝ እኳ ኢስታር ይሽወጠሉ ነይሩ ኢለካ ኣለኹ። ሜንዞ፣ ሜንዞ ላሻ ደውላ በልካ ኣብ ከተማ የለካ ኣለኹ። ከዚ ራኒ ጁስስ ላበይ እዩ ኸይዱ? ሓፊስ እዩ ነይሩ። ዝኹላይ ጥርሙዝ፣ 10 እንደይታ ቅርሺ ነበረ? 10 ቅርሺ ግዛዕ። ሂፕሆፕ ብሽኩቲ ለስ ላበይ ጠፍኡ የለካ ኣለኹ። ዘን ውይይት ዝበሃላ ታክሲ የለካ ኣለኹ። ግን ኣነ ልገርመኒ ኣሎ ደስታ ኬረሜላ እዩ ኢልኹምሲ ሸፊንኹምስ ፋራ ኬረሜላ ተምፁልና ኣለኹም። ፋራ ሕደግዎ፣ ፋራ ይኹን ንግረይ። ፋራውስ ኣብኡ ይኹን። ካብኡ እንታይ እዩ ዛንብ ትብል ነይራ፣ ዝኾነት ናይ መዓር ናይ ንህቢ ምልክት ነበረታ፣ ጥዑምቲ ነይራ ኬረሜላ። ረምፅዎን። ካሊእ ዝጠፍአ ነገር ልረሳዕኽዎ ተሃልዩ ኣብ ኮሜንት ፀሓፉ፣ ሼር ግበርዎ። ካብኡ ሌካ ሌካ ደ ነይሩ፣ ምርጥ ምርጥ። ናይ ሳዕሊ ከሬምና ልባ ነይረ እዘን ጻዕዳ ተስታውስወን ዶ? 10 ሳንቲም እየን ዝሸጣ ነራ፣ ሰተነ እዘን ጻዕዳ። እስቲ ደቂ ዓበይቲ ከ እንታይ እኒኦ ልትረስዕ ኣብ ኮመንት ልተስታውስዎ ትዝ ልለኩም ነገር ተሃልዩ እስቲ ኣብ ኮመንት ንገሩኒ። ምስ ሰበይተይ እንትባስ ክርኬብ እዩ። ሃላለይ ላለይ ላለየ፣ ሃላለይ ላለይ ላለየ፣ ኣያ ሰሃለ ሰሃለ፣ ደቢሩካ ዶ ስኻለ? ሳላ ዓርከይ ዓርለም ድሕሬኻ ኮንዲሽን ጽልምትምት ኢሉኒ እዩ እኒኦ። ብጣዕሚ፣ ብጣዕሚ። ጀምዓይ ብላክ ኮይኑኒ ኮንዲሽን። ሳለውኣይ ተባዕልኻ ላፈለጥካኒ ቸከሰ ኢል ነበረት ድሕሪ 20 ዓመት ችድ ልያኻ ዓርክኻ ኢኻ ቆርማድ ኢኻ ውፃለይ ላባራትኒ። ሳለዋይ ኒግረይ ተማልአኒ ዶ ሰሓበኒ ዶ ምሳኻ ኢልሕሸኒ ኣዛ ዓለም ጸሊአያ። ሃላለይ ላለይ። ደቂ ዓበይቲ ሰብስክራይብ ግበሩ፣ ላይክ ድማ ግበሩ። ኣያኻ ጌቦ፣ ኣያኻ ኖርማል። ኖርማል። መማለታይ። ኣቤት። ክናዝግናኒ። ብምንታይ? ኣፍኒ ቀይብልክን ምርኩስ እናይታ። እንታይ ኢሉ? ኣረ፣ ምንም ኣይሰማዕኽዎ ኣነ። ንድገም ሓንሻ። ምንም ኢለ ኣይሰማዕኽዎ። መማለታይ። ኣቤት። ክናዝግናኒ። ብምንታይ? ኣፍኒ ቀይብልክን ምርኩስ እናይታ። ቫርጌር ካለ ምንም ኢለ ይስማዕ ኢለ ይረአ። There's a lot to unpack here. እዚ ማዕለኻ መምህረይ። መፂኹም ዶ? ወላዲ ኢኹም መስለኒ። ዮይ፣ ማዕነ ባ ምዛ ቃሪዳ ጥርሙዝ ዘረቀ ትመስል ንኡ መሳሲልኻኒ። ወለክ። ፃረፋ ደይዋ። ርሽነካ እየ፣ ደሊኻ እያ ድኻ። ወለክ። ርግዕ በሉ እሞ፣ እዚ ቆልዓ እዚ ብስሩ ሕልፍ ሓሊፎ ስዋ ሒዙ መፂ። እ? ስዋ ሒዙ መፂ ላ ትምህርት ቤት። ኮይኑዋ ድያ መምህረይ? ዋይ፣ ዋይ፣ ስዋ እኮ ይብለኹ። እሞ እሶም ዶ ተገሊጦም እዮም ርኹም እዩ? ወይለካ፣ ሞቶ ምስ ሓማ ብምንታይ የወራርዶ መምህረይ? ብስሩ ጥረ ነገራት ፍረምረ፣ ካብ ጥረ ነገር ተመጣጣኒ እኮ ዳጉሻ። ዳጉሻ። ምሸላ እኮ እዩ። ወይለካ። ስናይ እያ፣ በዓልትኻ ታምና ትሪእዎ ኣለኹም ዝመስል ሰብኣይ፣ ምንታይ ዶ ፅሕና እየነ? ወይለካ። እሺ፣ እሞ ሕደጎ። ስዋ ሰትዩ ሰኺሩ እወ። ተምሃራይ ይዋቕዕ ኣሎ። ዋይ፣ መምህር ጸገም። ብስሩ ኣነ እኮ ለካ ኣለዉ። ስዋ ተሰቲኻ ማ ብስሩ ትርሽኖ እምበይ ሰብ ብስሩ ኣይትውድኦ እምበይ። ስኻር ማታ ወይለካ። ስማዕ ኢለ ኣነ ክልተ ንኬል ተሰትየ ማለት እዩ። እወ። ዘራፍዮ፣ ዘራፍዮ፣ ዘራፍዮ። ክልተ ንኬል ስዋ ሰትዩ ዓዲ ሙሉእ ለበለ ዓንኩሉል እዩ። እሞ ብገዛኹም ብሰፈርኩም ኹም ጎርማ። ዘራፍ! ነገር ኣይተምፅኡ። እዞም ቤተሰብ እዚኦም ኣይትበኣስ። እዚኦም ትኸዶም እያ እዞም ቤተሰብ እዚኦም። ኣይ፣ ፍፍን! ኣይ፣ ኣታ! ፍቕረይ፣ ካልኦት ኣጓላት ብፍቕረኛታተን ይቐብጣ፣ ኩሉ ግዜ ይበልዓ ስጋ፣ ኣንሕና ሰላጣ። ባዕልኺ ትፈልጢ ጓል ዘንበጣ? ውይ፣ ንዓባ ባዕለይ ድምፂ ጣጣ። ዘስሓቕ ባይላ ትብላ ነገር ኣቡ፣ ስሓቅ ኣባ። ኣሮን። ሰሚዕኺ ዶ? እንታይ እዩ? መን ሞይቱ? እስካ ሕዚ ገደፍካ ኢልካ፣ መን ሞይቱ ኢልካ? ኣመል እያ፣ ኣመል። በቃ እዛ ነብሲ እዚኣስ እንታይ ጌርካ ትወፅእ? ቀፂለ ዶ? ወይ እንታይ ኾንካ? መርገም ወላዲ እኮ እዩ። መርገም? ናይ እንታይ መርገም? ናይ ወላዲ። ትድባ፣ ትጥባ። ሳገዲዳ፣ ጎበዝ። እዛ ነብሲ ትስክፈካ። በስመ ኣብ። ሕዚ እዚኣ ንፋስ ተግኒዋ ይኣትያ ድዩ ንፋስ? ዋ፣ ንፋስ ተሰኪፍዋ ኢልካ እዛ ነብሲ እዚኣ። ብስሩ ሓጢኣት ዶ ንፋስ? ቁሪ ተኣትይዎ እዚ ሓጢኣት እዩ ብስሩ እዚ ንፋስ ክሓቲ። ርግዕ እማ በሉ ዛንታ ክነግረኩም። ቪድዮ ኣይተሕልፉ ዓቕሊ ይሃልኹም። ጥሜት ትፈልጡ ዶ? መሲሕኻ ለይምድራር። ኣብ ሓደጋ ልውድቕ ናይ ወዲ ሰብ ምንባር። እታ ሓንቲ ባኒ ትንፋስ ሰብ ተሕድር። ለዓል ለይወነነ መቓብር ይነብር። መኣዝ ኸይትብሉኒ ኸዚ ኣብ ግዜና፣ ኣበይ ኸይትብሉኒ ቀረባ ኣብ ጓጓና። ኣነ ኸርእየኩም ጥሜት ኸም ልረአ፣ ጥሜት ኸም ልድመጽ፣ ንዑናይ IDP ንዑናይ ልሕጻጽ። ኣሕዋተይ ኣይንስነፍ ለለ ኣይንጨክን፣ ፖለቲካ ኣይኾነይ ወዲ ሰብ ምዕንጋል። ትኽክል እዩ፣ ትኽክል እዩ። እዛ ሕጻጽ ዝግበረሉ ነገር ሕዚ ጽቡቕ ርህሩህ እኒኦ፣ ዓድና ኢሉ ጽቡቕ ነገር ይገብር ኣለና። ብሰንኪ ሕጻጽ እቶም ካልኦት ተፈናቐሉ ኣሕዋትና ለ ይረኣዩ ብኡ ተለዉ። ሓደ ሓደ ድማ ቤቲንግ ከም ተዓጽየ ዝፍለጥ እዩ። ብዝሓለፉ ግዜያትና ብዛዕባ ቤቲንግ ሓሳብ ይህብሉ እስቲ ንስማዕ። ወገን፣ ቤቲንግ ምዕጻዩ ሱስ ዝኾነና ሰባት ማለት እዩ። እዎ። ኣነ ይኸድ ኣለኹ፣ በቃ ኣብ ኢትዮጵያ ኮይና ክቆረጽ ስለ ይኽእል፣ ላብ ሱዳን ወይ ላብ ኬንያ ከይደ ምኩር ኣለኹና። ምሳይ ትኸዱ ትደልዩኹም፣ ኣብዚ ጉዕዞ ዝሳተፉ ትደልዩ ኣብ ኮመንት ጸሓፉለይ። ጽቡቕ። ኬንያ ውተለኻ፣ ላብ ኣሜሪካ ገለ ከይድካ ሞክር ኢኻ። ብዙሕ ቤቲንጋት ስለ ዘሎ። ኣይ፣ ሶስቲ። ንጉሰይ ባ፣ ሕቶ ኣለኒ ከም ጨዋታ ነገር። እሺ፣ ንግስተይ። እሺ፣ ብሓደ ግዜ እሺ፣ እሺ፣ እወ፣ እወ ማለት ኣይፍቀድ? ኖ፣ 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 ኖ ማለት ኣይፍቀድ? ኦኬ፣ ሓደ ግዜ ኖ፣ ኖ ተልካ፣ ሓደ ግዜ ድማ እወ። እወ ትብል ማለት እዩ። እሺ። እሺ፣ ኣነ እናሃለኹስ ምሳየካ ንጅምር ማለት እዩ። ናብ ካሊእ ጓል ከይድካ ትፈልጥ ዶ? ነገር ከይተምጽእ። ዋ፣ ኖ፣ ኖ፣ ዋ። ኣይትፈልጥን። እወ፣ በእውነት? እሺ፣ ሓሽኻኒ ከ ትፈልጥ ዶ? ሓሽኻ፣ ኦኬ፣ ወዮ። እወ፣ ሕሾት እኮ ኖርማል እዩ። ሓደ ግዜ ንኽልተና ንጠቅም ነገር ዋ። ቅልል ዝበለ ሕሾት። እንታይ ሓሽኻ ማለት እዩ? በቃ ኖርማል ሕሾት። እሳ እዛ ኸዚ፣ እዛ ኸዚ ናብ ካሊእ ጓል ከይደ ይፈልጥ ኢለልካ እየ እምበር ሕሽኻ። ኖ፣ ኖ፣ ስጀመር እኮ ጨዋታ እኮ ኢና ንጨዋታ። እና እንታይ ጨዋታ ከይድካ ማለት፣ ከይድካ ኢኻ ማለት እዩ፣ ሓሽኽ ይትብለኻ እምበይ። ሓደ ሓደ ግዜ ኖ፣ ኖ፣ ካብ ሓደ ሓደ ግዜ ድማ እሺ ይበል ዋላ ትብለኒ። እሞ እንድዒ፣ ዋ፣ ንግስተይ። ንግስተይ። ኣረ ንግስተይ፣ ናበይ ኢኺ? እ? ኣረ ጽንዒ፣ ንግስተይ። እሺ፣ ካዳ ነግረኪ። ኣጀ፣ ሱቕ ለይትብል፣ ሱቕ እምቢ ወይ ለይትብላ። ምን ትጫወት ኢልካ ደብስሩ? ክፍኣታ ሃምቕጥናታ ስኢሉ። ቅጥን ዝበለ ምርር ዝበለ እዩ። ኣንቲ ጓልዛ ቆርዋዕ፣ እ? ጓልዛ ገለ፣ ጓልታ ቆርማድ። ኣበይ ዲኺ ነበርኪ ኢኺ? እስቲ ደቂ ዓበይቲ፣ ዝመፀ ለማ ጠቕላላ ብቀዲ። ዝብኢ ንምንታይ ደኒኑ ዝንቁ? ናይ ሓደ ሓደ ነገርና ንስመ ብሓደ ኮይና። ዝብኢ ንምንታይ እዩ ደኒኑ ዝንቁ? ዝብኢ ንምንታይ እዩ ደኒኑ ዝንቁ ኢላ ኣብ ዝሓተትኩም ዝተጻሓፉ ኮመንታት እዚኦም እዮም። ዝተፈላለዩ ከባቢያዊ ኣበሃህላታት ተጻሒፎም። ሰማይ ከይፈርስ፣ መሬት ከይግልበጥ ምናምን ስለ ዝተረገመ እዩ ምናምን። እና ሕዚ ሳይነሳዊ ዝኾነ መልሲ ክነግረኩም። መጀመርያ ኣነ መዓልታዊ ቪድዮ እየ ልለቅቕ እና ፎሎ እናገበርኩም ተኸታተሉ። ኦዲየንስና ምእንቲ ክሰፍሕ ደቂ ዓበይቲ። እሺ። ዝብኢ ዘውፅኦም ድምፂ ብዙሓት ቋንቋ እዮም። ካብኣቶም ሓደ ሰሓቕ እዩ። ሰሓቕ ክስሕቕ ከሎ ቀኒዑ ወይ ልጎኒ ኮይኑ ክስሕቕ ይኽእል እዩ። ኩንቁ ወይ እንጉይ ክብል ከሎ ግን ደኒኑ እዩ ክብል ዝኽእል። እዚ ዋና ምኽንያቱ ዝብኢ ክደንን ከሎ ካብ ሳምቡእ ክሳብ ጎረርኡ ትራኪያ ዘሎ መስመር ቀጥ ይብል። እዚ ድማ እቲ ኣብ ክሳዱ ዝርከብ ናይ ድምፂ ሳንዱቕ ላሪንክስ ልዑል ሓያል ድምፂ ከውፅእ የኽእሎ። ተቐኒዑ ንእሽተይ ድምፂ ከውፅእ ዝኽእል ከም ሰሓቕ ዝበሉ። ነዚ ኩሉ ምኽንያት ኣብ ክሳዱ ዝርከብ ሓያል ጨዋዳ እዩ። ካብ ነብርን ኣንበሳን ብላዕሊ ሓያል ዝኾነ ንክሲት እዩ ዘለዎ። ንሃም ሰማዕኹም፣ እዚ ድን ኢሉ ቀኒዕና ንፈልጥ። ድን ኢሉ እንተነቂዑስ መሬት ይነቅዕ፣ ሰማይ ይፈርስ ገለ ዝበሃል ወግዒ ነይሩ። ተኣኪቦም ውግእ ተነቂዖም ይፈርስ ዝብል ወግዕታት ነይሩ። ሓቂ እዩና። ሕዚ እንታይ ተሰሚዕና እኒአና? ንሓፈሻዊ ፍልጠት ድንን ኢሉ ይንቁ እዩ። ምኽንያቱ ቱቡኡ ብዙሕ ድምፂ ልቀውፅ እንታይ ማለት እዩ። እሺ፣ ካልእ ኢለ እኒኦ ብዛዕባ እንስሳ። እዚኣ መንደቅ ገዛውትና ብምህላዋ ብዙሕ ጥቕሚ ኣለዎ። ስለዚ ኣብዚ ዘለዋ ዓለማት ሰውነት ንፈርሓ እንስሳ ክነግረኩም። መጀመርያ ምስ ተፈጥሮ ዝተተሓዘ መዓልታዊ ቪድዮ ክበፅሐኩም ፎሎ ዘይገበርኩም ፎሎ ይትረስዑ ደቂ ዓበይቲ። ስኪንክ ትበሃል ናይ ጠበቕ ዘርኢ እያ። መርዚ ዝበሃል የብላን። ዝሑል ደም ዝኾነት እንስሳ ከም ሰብ ውዑይ ደም ኣይኮነትን ማለት እዩ። ነዚ እዩ ኣብ ፀሓይ ግዜ እናተፀለወት ሙቐት ኣካላ ብውሽጢ ዘይኮነስ ብኸባቢ ኣየር ትሕሉ። ብዙሕ ግዜ ኣብ ገዛውትና ውሽጢ ዕንቅርቢት ወይ ዝተፈላለየ ሓሰኻ ዘይርከብሉ ምኽንያት እንታይ ከም ዝኾነ ትፈልጡ ዶ? በዛ እንስሳ እዚኣ እዩ። ደው ኣይተብሎምን፣ ቀለባ እዮም። እና ድዑ እምበር ጉድኣት የብላን። ፈጣን እያ፣ ንሓደጋ ኣይትቃልዓን። ተገዲዱ እውን መሊሱ ዝዓቢ ጭራ ባዕላ እናቆረፀ ስለ ዝንቀሳቐስ ተደናግር። ብዚ ምኽንያት እስካብ 10 ዓመት ብህይወት ክትፀንሕ ትኽእል። በብኸባቢኡ ሽማ ብትግርኛ ንገሩኒ። ጥፍንቕ፣ ጥፍንቕ እያ። ኢለ ጥፍንቕ ኣይተጋገኹ። እዚኣ ዓርቢ ወይ ረቡዕ ተቐቲልካ ሲ ሓጢኣትካ ይስረዘልካ እዩ ገለ ንበሃል ነርና ቀደም ቆልዑት ኮይንና። እዚኣ ልምቕታል ዓርቢ ዓርቢ በረኻ ኢና ንውዕል ነርና። ድሕሪ ሰዓት ትምህርቲ ስለ ዘይነበረ፣ እዚኣ ጭራ ተቖሪጽካ ይወቅል እዩ። እስቲ ብዓዲ ምኾት ኣይትበሃል፣ ኮመንት ጸሓፉለይ። ድራማ። ረበሸኝ፣ ሸምጣ ይገለልኝ። ረበሸኝ፣ ኣስታግሱት፣ ኣስታግሱት። እዚኣቶም ናይ ኣስረልና ፌደራል ፖሊስ ዳ መቐለ መፁ ናብ ትግራይ። ፖፕ፣ ሰይጣን ኮይንካ ናብ ትግራይ መፂኻ፣ እዞም በዓል ስልጣናት ልዕሌኻ ከም ዝሰርሑ ትርኢ ተለኻ። ኖርማል እዩ። ኖርማል እዩ። ኖርማል እዩ። የኻ ሲትዋ ገና ፅንሕ ተለኻ ብዙሕ ነገር ትርኢ። ላብ ታሕቲ ብቻ ወርዶ ንእሽተይ እምበይ፣ ካብ ላዕሊ ዝሰርሑ እንደ እኒኦ እዮም። ከኹርዑኻ እዮም። ዋ፣ ኣያ፣ ትረግፀና እባ። ኣሶይ፣ ተረጋጋዕ። ያው ኣነ ብጣዕሚ ደስተኛ እየ። ዝወደይ ዘብዚ ደረጃ ዘብፂሖ ከም ንሪኦ ብርግጠኛ እየ ነይረ። ኣነማ ገና ክተጥንሰኒ ኢሉ ተፈለጠኒ፣ ኣምላኽ ርዕምኒ። ችርስ ቤተሰበይ። ተዕልልልልልል። ናም ተዕልል። ኡይ ባ። መሲልኒ መሪቖዮ ጉድ ገይርኒ ኣብ ርእሰይ፣ ኣብ ርእሰይ ዛልዛል ኢሉ። ንእስነተይ ቁልዕነተይ ወዲእኒ። ለይዞርክዎ ጸበሊ ፋርማሲ የብለይ። ስመይ ሊል ገብሩ ዓምበራ ይበሃል። ያው ጠበብ ልዓየ ካብ ገዛ መፅያ ፀዊዓትኒ። ያው ኣይሰምዕን ሰልኳ ዘሊላ ኣትያ ካብ ራስ የድላትና። ክናገር ተለኹ ብዜማ እየ ልናገር። ደርፊ ማለት ልዓየ ህይወተይ ማለት እዩ። እዩ፣ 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 እዩ። ሓደ ግዜ ሳዕሳዕ የብለኒ፣ ሓደ ግዜ ደራፊ የብለኒ። ሕዚ ደ ገና ራፐር ኮይኑ እዩ። ይረኻ፣ ይረኻ። ኣቶም ሰባት ክልተ ሰሙን ገይረ ግዛ ገዛ ካብ ልሓድር። ኣታ ሃሪረ፣ ኣታ ሃሪረ፣ ሃሪረ። እ? ክልተ ሰሙን ላቐጥቀጠ ምሸት ምሸት፣ ላቐጥቀጠ። ኣነ ድማ ቅጥቀጥ፣ ኣቦ ድማ ቅጥቀጥ። ፍረደኒ ህዝቢ፣ ፍረደኒ። ኦ፣ ፍረደኒ። ሕልፍ ሓሊፍዎ፣ ንስብኣየ ናቐጥቀጠ ስብኣየ ቶሎ ቶሎ ከይርእየኩ ናፊቐዮ። ኣቲ ናፊቐኪ። ኣታ ሃረር ኢለ። ጀምር፣ ጀምር። ኣያ፣ ጀምር። ዋይ፣ ሞት ኣለኻ ካብዚኣ። ለለኻ ልምልከት ኣካል ካል ኩሉ ዝቆልዓ ዝብስሩ፣ ብስሩ፣ ብስሩ። ውይ፣ ውይ። ተለይ ፈሚሱ፣ ኣነ ለለኻ ህዛብ ክፈርደካ እየ። ወለደዮም ናዮ መሰረታይ፣ ታይ፣ ታይ፣ ታይ። ኣየኹም፣ ኣብ ጎንኹም ኮይና ብጸሎት ንሕግዘኩም ኢና፣ ጸሎት ሓግዝዎም ኢኹም። ሓደ መዓልቲ ኣብ ዓዲግራት፣ ሚኪ። ሰላም ዶ ዝሓወይ? ሰላም፣ ሰላም፣ ሰላም። ነዚ ሓወይ፣ እታ ጫማ ትጸረግ ድያ? ኣጸብቕ ኣቢለ ሲለ፣ ጽርግ፣ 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 ኣጸልም ክብለካ። ሓደ ወርሒ ድዩ? ሓወይ መዓረይ። እዚ ቅርሺ ጌርካ ኣለኹ፣ እዛ መኪና ፅባሕ ክትሰዳ ግዴታ። እዚ ኮንቲነራት እውን ፅባሕ እዩ ዝኣቱ ዘሎ፣ ከፊትኩም ኩሉ ቸክ ግበርዎ ኢኹም። ያው ክድውለልካ እዩ። ያው ኣዲግራት ታሪክኩም ሃም ይኹን እስቲ ደቂ ዓበይትና ኢኹም ለ፣ ኣምዚ ካብ ንእሽተይ ነርኩም ላብ ላዕሊ ሚልዮነር ትኾኑ ንኾነኑ። ባይዘ ሚልዮነር ኾን ለኾ የቕራ መዓልታት እዮም ደቂ ዓበይቲ እዮም። ሃም ይኹነልና ታሪክና ደቂ ዓበይቲ። ኣይ፣ ሶስቲ። እስቲ ደቂ ዓበይቲ ብዛዕባ ቴድሮስ ኣድሓኖም ሽልማት ንጅምር ተለና። እቲ ኣፍሪካ ዝዓበየ ሽልማት ኔልሰን ማንዴላ ዓብዩ። ዝተኸበሩ ብጣዕሚ ልፍተዩ ኣፍሪካ ብጣዕሚ ተፈታዊ ዘለዎም ኔልሰን ማንዴላ ሽልማት ተሸሊሞም እኒአው። ቴድሮስ ኣድሓኖም ንዓለም ጥዕና ድርጅት WHO ዋና ዳይሬክተር ዝኾኑ ዶክተር ቴድሮስ ኣድሓኖም ንኣፍሪካ ዓለም ለኸ ናይ ጥዕና ዘርፊ ዝገበርዎ ኣስተዋፅኦ ብምባል ዓብዪ ሽልማት ተሸሊሞም እኒአው። ኣፍሪካ ዩኒቲ ኔልሰን ማንዴላ ኣዋርድ ተሸሊሞም እኒአው። ናይ ሽልማት ምኽንያታት ድማ ቴድሮስ ኣድሓኖም በተለይ ኣብ ኮሮና ግዜ ብ2019 ግዜ ኣብ ዝነበረ ጭንቂ ዝገበርዎ ኣስተዋፅኦ እና ሃሙ ድማ ካልኦት ብጣዕሚ ብዙሓት ንዓለም ጥዕና ዝገበርዎ ኣበርክቶ ተባሂሉ ሽልማት ዝተሸሊሞም እኒኦና። ቴድሮስ ኣድሓኖም እንኳዕ ደስ በለኩም። ንኩልኩም ኢትዮጵያውያን፣ ኤርትራውያን ተጋሩ ድማ ሽልማት ቴድሮስ ኣድሓኖም ስለወሰዱ እንኳዕ ደስ በለኩም። እቲ ደቂ ዓበይቲ ምቕፃል ድማ ፌደራል መንግስቲ ብዝሓለፈ ግዜ ኣነ 250 ሚልዮን ዝኾነ ቅርሺ ንሕፃፅ ልግኖ ተመዛበልቲ ሂበ እኒኦ ኢሉ ተናጊሩ ነይሩ። ብወገን ኮሚሽን ኣመራርሓ ሓደጋ ስግኣት ኢትዮጵያ ከዓ ካብ ወርሒ መስከረም ታሕሳስ ክሳብ ታሕሳስ፣ ብወገን ኮሚሽን ኣመራርሓ ሓደጋ ስግኣት ኢትዮጵያ ድማ ካብ መስከረም ክሳብ ታሕሳስ 2018 ዓመተ ምህረት 250 ሚልዮን ቅርሺ ዝግመት ልዕሊ 11,400 ኩንታል ሓገዝ እኽሊ ኣብፂሐ ናብ ሕፃፅ ተመዛበልቲ ኣብፂሕና ኢና ኢሉ ተናጊሩ። ተወሳኺ ሓገዝ ዝጠልቡ እንተኾይኖም እውን ግዝያዊ ምምሕዳር እቲ ክልል ከፍልጠና ነይርዎ ብምባል ሱቕ ክብሉ ኣይግብኦም ኢሉ ተናጊሩ። እንተ እቲ ተመዛበልቲ ሓገዝ ከም ዘይረኸቡ ተገይሩ ዝቐርብ ዘሎ ጸብጻብ ጌጋ እዩ ክብል ኮሚሽን ኣመራርሓ ሓደጋ ስግኣት ኢትዮጵያ ኣብ ሕፃፅ ኣመልኪቱ ኣብ ዘለዎ መግለጺ ኣፍሊጡ። እቲ ዝለኣኽ ሓገዝ ኣብ መውዓልኡ ናይ ምውዓል ኩነታት ሓላፍነት ናይ ትግራይ ግዝያዊ ምምሕዳር ናይቲ ከባቢን ዝምልከት ኣካላት እዩ ኢሉ ኮሚሽን ኣመራርሓ ሓደጋ ስግኣት ኢትዮጵያ። እና ሃም ሰማዕኹም ደቂ ዓበይትና ኮሚሽን ስግኣት ሓደጋ ኢትዮጵያ ካብ መስከረም ሽካብ ታሕሳስ ሽካብ ዝወርሒ እዚ 250 ሚልዮን ቅርሺ ዝግመት ኣብ ልዕሊ 11,000 ኩንታል ሃም ላይ ሕፃፅ ሃም ለሰዶ ኢሉ ንገር ኣለና። ድሕሪ እዚ ሓገዝ ተገይሩ ነይሩ ኮይኑ ሲ መንግስቲ እቲ ትግራይ ግዝያዊ ምምሕዳር ትግራይ እዚ ሓገዝ እዚ ላበይ ገይርዎ። እስቲ ደቂ ዓበይቲ እዞም ኣብ ምስሊ ትሪኡ ኣለኹም ኣሕዋትና ቀተለፍትነት ተገይርዎም ነይሩ። ዘቐፀለ ግፍዓዊ ፈተነ ቅትለት ኣብ ከተማ መኾኒ። ኣብ መኾኒ እዚ ነገር ዘጋጢሙ ተጋዳላይ ሙሉጌታ ረዳኢ ባርዲ ኣርሚ 44 ኮር 02 ክሸላ መረብ ሻለቃ ኣውራሪስ ዝነበረ ዝፍለጥ ገና ኣብ ትሕቲ ዕድምኡ ዝተጋደለ ንትግራይ ብናይ ትግራይ ፖሊስ ግፍዓዊ በደል ብዕለት 14 ወርሒ 4 2018 ዓመተ ምህረት ሰዓት 3 ፈረቓ ናይ ህዝቢ ፖሊስ ዝበሃል ትካል ቅትለት ፈተነ ተፈጺሙሉ። ብልኡኽ ናይቲ ጉጅለ መሪሕነት ዞባ ደቡብ ካብ ዝፈርስ ኣብ ከተማ ብተደጋጋሚ ዘሽብር ዘሎ መብራህቶም ፍጹም ካብ መውጽኢ ማይጨው ባላንሰ ዝበሃል ሆቴል ዝሓሸጎ ማርያም ቤተክርስትያን ብጥይት ተተኩሱ ወቒዑ ሞይቱ ኢሉ ኣብ ሕርሻ ደርብዮ ኸይዱ። ድሓር ግና ምሟቱ ከረጋግጽ ብሙስና ዝገዝኦ ባጃጅ ነዚ እከይ ተግባራቱ መፈጸሚ ብዝገዝአ ባጃጅ ተመሊሱ ብህይወቱ ምስ ረኸቦ ናብ ባጃጅ ዓጽዩ ገበን ፈጺሙሉ ኢሉ ናብ ፖሊስ ጣብያ ምውሳዱ ብኣዛዚ ሓለንጋ ትእዛዝ ተረኛ መኾኒ ዝነበረት ሃፍታሙ ወልደሰንበት ግርምብጥ ማይ ንዓቐብ ከም ዝበሃል ንሞት ተፈሪድሉ ብሓይሊ እግዚኣብሔር ህይወቱ ዝጸንሐ እስትንፋሱ ኣብ ልዕሊ በደል ክእሰር ዝኣዘዘ ሓለንጋይ ዝተባህለ ናይ ከተማ መኾኒ ኣዛዚ ፖሊስ ነቲ በዳሊ ህዝቢ ጭፍጨፍ ዘሎ ፖሊስ ከይተኣስርዎ ኢሉ ክእሰር ዝወሰነሉ ተበዳሊ ግን ውቃዕ ኣብ ኢዱ ዓጽሙ ስለ ዝተረኸበ ተጋዳላይ ሙሉጌታ ረዳኢ ኣብ ሕዚ ሰዓት ሪፈር ተባሂሉ ኣብ ፌደራል ዓይደር ዝርከብ በዳሊ ኣካል ግና ኣይትእሰርዎ ኢሉ ለቒቕዎ ኣሎ። እና ሃምላኹም ደቂ ዓበይቲ ፈተነ ቅትለት ተገይርዎ ዝሓውና እዚ ፈተነ ቅትለት ዝገበረ ሰብ ብነፃ ተለቒቑ እኒኦ። እስቲ ደቂ ዓበይቲ ምጣል ድማ ሓደጋ መኪና ኣጋጢሙ ነይሩ ብሎም ዕለት 15 ወርሒ 4 2018 ዓመተ ምህረት ኣብ ሽረ እንዳስላሴ ዘጋጠመ ሓደጋ መኪና እዩ። ኣብ ልዕሊ ሃፍቲ ህዝቢ ጥራ ጉድኣት ኣብፂሑ። ገናሕቲ መኪና ኣብ ከተማ ተምሃሮን ተሓከምቲ ኣብ ዝበዝሕዎ እውን ወሰን ብዝሓለፈ ናህሪ ካብ ምሽክርካር ኣይተቖጠቡን። ሰብ ኣብ ዝበዝሖ ቦታ እዩ ብናህሪ እናተሽከርከረ ነይሩ ሓደጋ ኣብፂሑ እኒአና። ኣብ ንብረት እዩ ኣብ ሰብ ሓደጋ ኣብፂሑና። ሹፌራት ተጠንቂቕኩም ኺዱ። እስቲ ደቂ ዓበይቲ ብምቕፃል ድማ ግዝያዊ ምምሕዳር ትግራይ ታደሰ ወረደ ኣዲስ ኣበባ ከይዱ ሃም ነበረ ይፍለጥ ኢና። ብዛዕባ እዚ መግለፂ ሂቡ እኒኦም። ግዝያዊ መንግስቲ ትግራይ ዝኾነ ይኹን ዛዕባ ብሰላማዊ መንገዲ ክፍታሕ ኣለዎ ዝብል እምነት እዩ ዘለዎ። ምእንቲ እዚ ካብዞም ኣጋጢሞም ዝነበሩ ፀገማት ምስ መንግስቲ ፌደራል ቀሪብካ ምርዳእ ዝግበር ተኻኢሉ እዩ ኢሎም ፕሬዚዳንት ጀነራል ታደሰ ወረደ። እቶም ፕሬዚዳንት ነዚ ጉጅለ ልኡኽ መንግስቲ ትግራይ ምስ መንግስቲ ፌደራል ዝነበሮ ልዝብ ብዛዕባታት ኣመልኪቱ ኢሎም ኣብ ዝሃቦ ጋዜጣዊ መብርሂ እዩ። ክንረኽቦም ኢልና ዝኸድና ቀዳማይ ሚኒስቴር፣ ሚኒስትር ገንዘብ፣ ሚኒስትር ማናጅመንት፣ ባንኪ ንግዲ፣ ብሄራዊ ባንኮም ከምኡ ድማ ብሄራዊ ኮሚሽን ምኽክርን ቦርድ መረፃ፣ ሚኒስቴር ሃፍቲ ማይ፣ ማሕበረሰብ ዲፕሎማስን ተራኺብና ዓቕሚ ዕውነት ዘተታት ኣካይድና ኢና ኢሎም። ጀነራል ታደሰ ወረደ ኣብ ጉዳይ በጀት መሃያ ደው መበሊኡ ብቑዕ ምኽንያት ይረከብ ዘይምንባሩን ምፍላጥ መፍትሒ ንምቕማጥን ናይ ገረብ ሰገን ዝመፁ ንብረታት ንኣዋርሕ ደው ዝበሉ ከይዲ ጉዳይ ነዳዲ እናበኣሰ ዝመፀሉ ኩነታት ምንባሩ ብዝርርብ ንምርዳእ ዝርዝር ዘድልየሉ ኩነታት እዩ ነይሩ ኢሎም። ከም ግዝያዊ ምምሕዳር መንግስቲ ትግራይ ዝኾነ ይኹን ዛዕባ ሰላማዊ መንገዲ ክፍታሕ ኣለዎ ዝብል እምነት እዩ ዘለና። ምእንቲ ኣብዚ ኣጋጢሙ ዝነበረ ፀገማት ምስ መንግስቲ ፌደራል ቀሪብካ ምርዳእ ክግባእ ተኻኢሉ እዩ ኢሎም። ስለዝኾነ ድማ ኢሎም እቶም ፕሬዚዳንት መሃያ ክልቀቕ ተወሲኑ ካብ ካልኦት ምጉታት ዝነበረ በጀት ዝምልከት ኣብ ቀረባ እዋን ክልቀቕ፣ ማይ መቐለ ንምፍታሕ ግድብ ገረብ ሰገን ዝተኣገዱ ናውቲ ማሽነሪታት ክልቀቑ ኣካል ምርዳእ ኮይኑ ኣብ ቀረባ እዋን ድማ ናብ ስራሕ ክእቶ እዩ ኢሎም። ናይ ደቂ ዓበይቲ ጀነራል ታደሰ ወረደ ኣብ መቐለና ኣብ ትግራይ ዘለዉ ፀገማት ክፍትሑ ተረዳዲና ኢና ክብሉ ድማ ሎማዓንቲ ብዝሃቦ መግለፂ ተናጊሮም እኒአው። እና ብምቕፃል ድማ ብዛዕባ ህወሓት ኩልና ንፈልጦ ቴድሮስ፣ ኣክቲቪስት ቴድሮስ ዝተናገሮ ቪድዮ ኢና ብሓደ ኮይና ንሪኦ። ይሄማ የህወሓት መልክ እኮ ነው። አሁን ስለ ትግራይ ስለምናወራ ይሄ የህወሓት መልክ፣ ረሃብ የህወሓት መልክ ነው። ረሃብ የህወሓት ሰብስታንስ ነው። ህወሓት ተግቶ መፍጠር የሚችለው፣ ደብረ ጽዮን ተግቶ መፍጠር የቻለው ይህንን ረሃብ ነው። ነገራችን ላይ እኔም ማዝነው የሆነ ቦታ የሆነ ሰው የሆነ ያክል ውድመት አድርሶም ስቲል በስልጣን ሊቀጥል፣ በፖለቲካ ውስጥ ሬሌቫንት ሆኖ ሊቀጥል የሚችልበት ሁኔታ መኖሩ ነው የሚያሳዝነው። በትግራይ ውስጥ የትኛውንም ወንጀል ፈጽመህ ፖለቲካ ውስጥ መቀጠል ትችላለህ። ህወሓት ውስጥ ኦር በአንድም በሌላ መንገድ የምትወሸቅበት እስከሆነ ድረስ ምንም ብለህ ምንም አድርገህ መቀጠል ትችላለህ። የ1 ሚሊዮን ሰው ሞትም ከፖለቲካ ለመውጣት ምክንያት አይደለም፣ ለቅጣት ምክንያት አይደለም፣ ለተጠያቂነት ምክንያት አይደለም። ትግራይ ውስጥ 1 ሚሊዮን ሰው መሞቱን ክዶም እንደ ደብረ ጽዮን እና እንደ ፈትለወርቅ ፖለቲካ ውስጥ ከመቀጠል የሚያግድ ነገር የለም ትግራይ ውስጥ። ይኸው እንዲህ ያለ በመላ ትግራይ የተሰራጨ ሰቆቃ፣ ሰብአዊ ሰቆቃ አስከትሎ ፖለቲካቸውም ፖለቲካ ውስጥ ሬሌቫንት ሆኖ መቀጠል ይችላሉ። ቅጣትና ተጠያቂነት ብሎ ነገር የለም። ይሄ አሁን በትግራይ ውስጥ የተፈጠረው ረሃብ ኢን አ ዌይ የህወሓታዊ አስተሳሰብ ግልጽ የሆነ አሰቃቂ መልኩ ነው። በቃ ይሄ ነው የህወሓት አስተሳሰብ፣ አሰራር፣ አካሄድ፣ ሬቶሪክ የሚወስደው መጨረሻ ላይ እንዲህ ላለ ለማንኛውም ሰው ለተባለ ፍጡር የማይገባ ሰቆቃ ነው። በቃ ይሄ ነው ቲንኪንጉ፣ ይሄ ነው ነው የምለው እኔ። ቲንኪንጉ በህይወት ሲገለጽ፣ በተግባር ሲገለጽ፣ በሰው ህይወት ሲገለጽ ይሄ ነው። የህወሓት አስተሳሰብ ሲኖር መፈናቀል ነው፣ ሲኖር መራብ ነው፣ ሲኖር መፈጀት ነው። አይከላከልም፣ ከረሃብ አያስጥልህም። አሁን እኮ እያደረጉ ያሉት ሊትራሊ እንደ ማገዶ የትግራይን ህዝብ እያነደዱ እኮ ነው እየኖሩ ያሉት። በነገራችን ላይ የትግራይን ህዝብ በቃ በቁሙ እያነደዱ እኮ ነው እየሞቁ ያሉት። የት ጋ ነው ገደቡ? የት ጋ ነው ሊሚቱ? ምን ሲያደርጉ ነው ይበቃል የሚባለው የሚለው እኔ አይገባኝም። እና ይሄ የህወሓታዊ አስተሳሰብ ተጨባጭ መልክ ነው የምለው በዚህ ምክንያት። ሁለተኛ እርዳታው ትግራይ ላይ ከመጣ በኋላ ደግሞ ሰርቀውታል፣ ዘርፈውታል፣ ቦጥቡጠውታል። እና ህምራናይና እዚ ነገር እዚ ናለ ነይሩ። ኢና ሎማዓንቲ ቪድዮና እዚ ይመስል ነይሩ። ብቐጠር ዲሽካ ንገር ደቂ ዓበይቲ ሰብስክራይብ ምግባርኩም ከይርሳዕ እዩ። ቪድዮ ድማ ላይክ ገበሩ ኢኹም። በብለለኹም ይመችኹም። ይመችኹም።